ራእይ ዮሐንስ ምዕራፍ 1 እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ኸሪኦም ኢሉ ኣምላኽ ዝሃቦ ናይ ኢየሱስ ክርስቶስ ራእይ ብኢድ መልኣኹ ልኢኹን ንባርኡ ዮሐንስ ኣርኣዮ። ንሱ ንቓል ኣምላኽን ንምስክር ኢየሱስ ክርስቶስን ነቲ ዝረኣዮ ዘበሎ ኩሉ መስኪሩ ኣሎ። እቲ ዘመን ቀረባ እዩ እሞ እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘለዎን ዝሕልውዎን ብፁዓን እዮም። ዮሐንስ ነተን ኣብ ኤስያ ዘለዋ 7 ማሕበራት ካብቲ ዘሎን ዝነበረን ዝመጽእን ካብቶም ኣብ ቅድሚ ዝፋኑ ዘለዉ 7 መናፍስትን ካብቲ እሙን ምስክርን በኹሪ ምዉታትን ርእሲ ነገሥታት ምድሪ ዝኾነ ኢየሱስ ክርስቶስ ከኣ ጸጋን ሰላምን ንሳኻትኩም ይኹን። ንኡ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና ንእግዚአብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለዓለም ዓለም ንኡ ይኹን ኣሜን። እንሆ ብደመና ይመጽእ ኣሎ፣ ኩለን ዓይንትን እቶም ዝወግእዎን ከኣ ክርእይዎ እዮም፣ ብዘለዉ ዓሌታት ምድሪ እውን ክበኺሉ እዮም። እወ ኣሜን። ኣልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመጽእን ኩሉ ዝኽእል እግዚኣብሔር ኣምላኽ። ኣነ ዮሐንስ ሓወኹምን ኣብቲ ኣብ ኢየሱስ ዘሎ ጸበባን መንግስትን ትዕግስትን መመቐልትኹምን ምእንቲ ቃል ኣምላኽን ምእንቲ ምስክር ኢየሱስን ኣብታ ጳጢሞስ እትበሃል ደሴት ነበርኩ። ብመዓልቲ ጐይታ ብመንፈስ ኮንኩ። ብድሕረይ ከኣ ነዚ እትርእዮ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶንን ሰሚርናን ጴርጋሞስን ቲያትራን ሳርዴስን ፊላዴልፍያን ሎዶቅያን ዘለዋ 7 ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ። ነቲ ዝዛረበኒ ዘሎ ድምፂ ክርኢ ከኣ ግልጽ በልኩ። ግልጽ ምስ በልኩ እውን 7 ቀወምቲ ቀንዴል ወርቂ ርኤኹ። ኣብ ማእከል እቶም 7 ቀወምቲ ቀንዴል ከኣ ክሳዕ እግሩ እትኸድነ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ። ርእሱን ጸጉሩን ጻዕዳ ከም ጸምሪ ጻዕዳውን ከም ኣስሓይታ እዩ። ኣዒንቱ እውን ከም ሃልሃልታ ሓዊ እየን። ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስላ። ድምፁን ከም ድኻይ ብዙሕ ማያት እዩ። ኣብ የማናይ ኢዱ 7 ከዋኽብቲ ኣለውዎ። ካብ ኣፉ እውን 2 ዝኣፉ በልሕ ሰይፊ ይወፅእ። ትርኢቱ እውን ከምታ ብሓይሊ እተብርህ ፀሓይ እዩ። ምስ ረኤኽዎ ድማ ከም ምዉት ኮይነ ኣብ ኣእጋሩ ወደቕኩ። ንሱ የማናይ ኢዱ ኣንበረለይ ከምዚ እናበለ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራህ። ሞይተውን ነበርኩ እንሆ ከኣ ንዘለዓለም ዓለም ህያው እየ። መርሖሞትን ሲኦልን ከኣ ኣሎኒ። እምበኣርሲ ነቲ ዝረኤኻዮን ነዚ ዘሎን ነቲ ድሕሪ ዝኸውንን ጸሓፎ። ምስጢር እቶም ኣብ የማናይ ኢደይ ዝረኤኻዮም 7 ከዋኽብትን ናይተን 7 ቀወምቲ ቀንዴል ወርቅን እቶም 7 ከዋኽብቲ እቲኣቶም መላእኽቲ እተን 7 ማሕበራት እዮም። እተን 7 ቀወምቲ ቀንዴል እውን 7 ማሕበራት እየን። ራእይ ዮሐንስ ምዕራፍ 2 ናብ መልኣኽ ማሕበር ኤፌሶን ጸሓፍ። እቲ ኣብ የማናይ ኢዱ 7 ከዋኽብቲ ዝሓዘ ኣብ ማእከል እተን 7 ቀወምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጸሮም ከም ዘይከኣልካ ነቶም ሓዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ። ትዕግስቲ ከኣ ኣሎካ። ስለ ስመይ ኢልካ እውን ተጻወርካ ኣይሰልኬኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ። ነቲ ቀዳማይ ግብሪ እውን ግበሮ። እንተዘይኮነስ ክመጸካ እንተዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ኸዝብሎ እየ። ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ እዚ ግዳእ ኣሎካ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነቲ ዝስዕር ካብታ ኣብ ገነት ኣምላኽ ዘላኦም ህይወት ክበልዕ ክህቦ እየ። ናብ መልኣኽ ማሕበር ሰሚርና እውን ጸሓፍ። እቲ ቀዳማይን ዳሕራይን ሞይቱ ዝነበረን ህያው ዝኾነን ከምዚ ይብል ኣሎ። ጸበባኻን ድኽነትካን ግናኸ ሃብታም ኢኻ። ጸርፊ እቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ እፈልጥ ኣለኹ። እንሆ ምእንቲ ክትፍተኑስ ዲያብሎስ ንገሌኻትኩም ናብ ቤት ማእሰርቲ ክድርብዮም እዩ። 10 መዓልቲ እውን
ፀበባ ክረኽበኩም እዩ እሞ ነቲ ዝመፀካ መከራ ኣይትፍርሃዮ ክሳዕ ሞት እሙን ኩን ኣነ እውን ኣክሊል ህይወት ክህበካ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እቲ ዝስዕር በቲ ካልኣይ ሞት ኣይክጉዳእን እዩ ናብ መልኣኽ ማሕበር ጴርጋሞስ እውን ፀሓፍ እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ ኣበይ ከም እትነብር ማለት ኣብቲ ናይ ሰይጣን ዝፋን ዘለዎ ምዃኑ እፈልጥ ኣለኹ እሞ ንስመይ ኣጽኒዕካ ሒዝካዮ ኣለኻ ኣብቲ ሰይጣን ዝነብረሉ ንኣንጢጶስ ነቲ እሙን ምስክረይ ኣብ ማእከልኩም ብዝቐተልዎ መዓልታት እኳ ንእምነተይ ኣይክሓድከያን ነቲ ኣብ ቅድሚ ደቂ እስራኤል መንሳተቲ ንምግባር ንጣዖታት እተሓርደ ክበልዑን ክምንዝሩን ንባላቕ ዝመሃሮ ምህሮ ባልዓም ዝሓዙ ስለ ዘለውኻ ግና ቁሩብ ነገር ረኺበልካ ኣለኹ ከምኡውን በዛ መገዲ እዚኣስ ንምህሮ ኒቆላውያን ዝሓዝዎ ኣለውኻ ስለዚ ተነሳሕ እንተዘይኮነስ ቀልጢፈ ክመጽእ ብሰይፈ ኣፈዩን ክዋግኦም እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ነቲ ዝስዕር ካብቲ ስውር ማና ክህቦ እየ ጻዕዳ እምኒ ድማ ብዘይ እቲ እተቐበላስ ሓደ እኳ ዘይፈልጦ ኣብታ እምኒ እቲኣ ተጻሕፈ ሓድሽ ስም ክህቦ እየ ናብ መልኣኽ ማሕበር ቲያትራውን ፀሓፍ እቲ ከምሃልሃል ተሓዊ ዝኾነ ኣዒንቲ ዘለዋኦ ኣእጋሩውን ዘንፀባርቕ ኣስራዚ ሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን እቲ ግብርኻውን ካብ ቀዳማዩስ ዳሕራዩ ከም ዝበዝሕ እፈልጥ ኣለኹ ግናኸ ነታ ነቢይት እየ እናበለሲ ነቶም ኣገልገልተይ ክምንዝሩን ንጣዖታት እተሰውኦ ክበልዑን እቲ ምህሮምን እተስሕቶምን ዘላ ኢዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ ምእንቲ ክትንሳሕ ኢለ ግዜ ሂበያስ ንሳ ግና ካብቲ ምዝርናኣ ክትንሳሕ ኣይደለየትን እንሆ ኣነ ኣብ ዓራት ሕማም ከውድቓ እየ ነቶም ምስኣ ዘመዉ ከዓ ካብቲ ግብራ እንተዘይተነስሑስ ናብ ብርቱዕ ፀበባ ከእትዎም እየ ንደቃዎም ብሞት ክቐትሎም እየ ኣነ ልብን ኩላሊትን ዝምርምር ምዃነይ ከዓ ብዘለዋ ማሕበራት ክፈልጣ እየን ንነፍሲ ወከፍኩም እውን ከከም ግብርኹም ክህበኩም እየ ኣብ ቲያትራ ንዘለኹም ኩላትኩም ካልኦት ግና ነቲ መዓሙቕ ሰይጣን ከመዩ ንሳቶም ዝብልዎ ዘይፈለጥኩምዎ እዚ ምህሮ እዚ ንዘይብልኩም ንኣኻትኩምሲ ካልእ ጾር ኣየፅረኩምን እየ እብለኩም ኣለኹ ክሳዕ ዝመጽእ ግዳ ነቲ ዘለኩም ኣጽኒዕኩም ሓዝዎ ነቲ ዝስዕርን ክሳዕ መወዳእታውን ግብረይ ዝሕሉንሲ ከምቲ ኣነ ካብ ኣቦይ ተቐበልክዎ ኣብ ልዕሊ እቶም ኣሕዛብ ከሰልጥኖ እየ ከምቲ ኣቕሓ መሬት ዝሰባብር ገይሩ ንሱ በትሪ ሓፂን ክጓስዮም እዩ ኮኸብ ጽባሕ እውን ክህቦ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ራእይ ዮሃንስ ምዕራፍ 3 ናብ መልኣኽ ማሕበር ሳርዴስ እውን ፀሓፍ እቲ 7 መናፍስቲ ኣምላኽን 7 ከዋኽብትን ዘለውዎ ከምዚ ይብል ኣሎ ኣነ ንግብርኻ እፈልጦ ኣለኹ ሕያው ተባሂልካ ትስማዕ ኣለኻ ግና ከምውት ኢኻ ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን ነቶም ክሞቱ ኢሎም ዘለዉ ካልኦት እውን ኣበርትዓዮም ደጊም ከመይ ጌርካ ከም እተቐበልካን ከም ዝሰማዕካን ዘክር ሓልዎ ተነሳሕ እውን እንተዘይነቓሕካ ግና ከም ሰራቕ ክመፀካ እየ በየነይቲ ሰዓት ከም ዝመፀካ እውን ኣይክትፈልጥን ኢኻ ኣብ ሳርዴስ ግና ክዳውንቶም ዘይፀየቑ ሒደት ስማት ኣለውኻ ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ ኣነ እውን ንስሙ ካብ መጽሓፍ ህይወት ኣይክፍሕቆን እየ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ናብ መልኣኽ ማሕበር ፊላደልፊያ እውን ፀሓፍ እቲ ቅዱስ ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፀወ ከዓ ሓደ እኳ ዘይከፍት ከምዚ ይብል ኣሎ ንግብርኻ እፈልጦ ኣለኹ ዓቕምኻ ሒደት እዩ ንቓለይ ሓሊኻዮ ምስመይ እውን ኣይክሓድካዮን እሞ እንሆ ሓደ እኳ ክዓፅዎ ዘይክእል ክፉት ደገ ሂበካ ኣለኹ እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግናኸ ይሕስቡ ኣለዉ እምበር ኣይሁድ ስዘይኮኑ እህበካ ኣለኹ እንሆ ንሳቶም ከም ዝመፁን ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቀርክኻውን ከም ዝፈልጡን ክገብሮም እየ ንቓል ትዕግስተይ ስለ ዝሓለኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ
ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና ክሕልወካ እየ ቀልጢፈ እመጽእ ኣለኹ ሓደ እኳ ኣኽሊልካ ከይዘርፈካስ ነቲ ዘሎካ ኣጽኒዕካ ሓዞ ነቲ ስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ ካብኣ ከቶ ኣይክወፅን እዩ ስም ኣምላኸይን ስም እታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ ኢየሩሳሌም ነቲ ሓድሽ ስመይን ክጽሕፈሉ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ናብ መልኣኽ ማሕበር ሎዶቕያውን ጸሓፍ እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ ብኻ ዝሑል ወይ ምዉቕ ምዃንካ ከምዚ ልብጥ ዝበለ ብምዃንካ ኣይ ምዉቕ ኣይ ዝሑል ኢኻ እሞ ካብ ኣፈይ ጡፍ ክብለካ እየ ሃብታምን ፈሳስን እየ ሓንቲ ዝተልያ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ምእንቲ ክትህብትም ብሓውት ጸረየ ወርቂ ካባይ ክትዕድግ ሕፍረት ዕርቃንካ ምእንቲ ከይቅላዕን ክትክደንን ከኣ ጻዕዳ ክዳውንቲ ምእንቲ ክትርኢ ንዒንትኻ ክትኩሓለሉውን ኩሕሊ ካባይ ክትዕድግ እመኽረካ ኣለኹ ኣነ ነቶም ዘፍቅሮም ዘበሉ እገንሖም እቐጽዖም እውን እየ ደጊም ቅና እሞ ተነሳሕ እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ ሓደ እኳ ድምፀይ ሰሚዑስ ማዕጾ እንተኸፈተለይ ናብኡ ክኣቱ ምስኡ ኸኣ ክድረር እየ ንሱ እውን ምሳይ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ ተቐመጥኩ ነቲ ስዕር ኣብ ዝፋነይ ምሳይ ክቕመጥ ክህቦ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ራእይ ዮሃንስ ምዕራፍ 4 ድሕሪዚ ድማ እንሆ ኣብ ሰማይ ክፉት ደገ ርኤኹ እቲ ምሳይ ክዛረብ ከሎ ዝሰማዕክዎ ከም መለኸት ዝኾነ ቀዳማይ ድምፂ ከዓ ድሕሪ ሕጂ ዝኸውን ነገር ከርእየካስ ነጀው ደይበለኒ ሽዑ ብመንፈስ ኮንኩ እንሆ ድማ ኣብ ሰማይ ዝፋን ተነቢሩ ኣብቲ ዝፋን እውን ሓደ ተቐሚጡ ነበረ እቲ ተቐሚጥዎ ዝነበረ ከዓ ትርኢቱ እምኒ ያስጲስን ሰርድዮስን ይመስል ነቲ ዝፋን ድማ ስመራግድ ዝመስል ቀስቲ ደመና ኸቢብዎ ነበረ ኣብ ዙርያ እቲ ዝፋን ከዓ 24 ዝፋናት ኣብቲ ዝፋናት እውን ጻዕዳ ክዳውንቲ እትኸድኑ ኣብ ርእሶም ከዓ ኣኽሊል ወርቂ እትኸለሉ 24 ሽማግሌታት ተቐሚጦም ርኤኹ ካብቲ ዝፋን ከዓ መባርቕን ደሃያትን ነጐድጓዳትን ወፀ ኣብ ቅድሚ እቲ ዝፋን ከዓ 7 መብራህቲ ሓዊ ይነድድ ነበረ ንሳቶም እቶም 7 መናፍስቲ ኣምላኽ እዮም ኣብ ቅድሚ እቲ ዝፋን ድማ ከም ባሕሪ መረፀን ዝኾነ ክሪስታል ዝመስል ኣሎ ብቅድሚቶምን ብድሕሪቶምን ኣዒንቲ ዝመልኦም 4 እንስሳውን ኣብ ማእከል እቲ ዝፋንን ኣብ ዙርያ እቲ ዝፋንን ኣለዉ እቲ ቀዳማይ እንስሳ ከዓ ኣንበሳ ይመስል እቲ ካልኣይ እንስሳ ድማ ብዕራይ ይመስል እቲ ሳልሳይ እንስሳ ከዓ ከም ገጽ ሰብ ዝመስል ገጽ ኣለዎ እቲ ራብዓይ እንስሳውን ዝነፍር ንስሪ እዩ ዝመስል እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም ብዙርያኦምን ብውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ይብሉ እቶም እንስሳ ነቲ ኣብ ዝፋን ተቐመጠ ንዘለዓለም ዓለም ሕያው ኮይኑ ዝነብር ክብርን ስብሓትን ምስጋናን ክሂብዎ ከለዉ እቶም 24 ሽማግሌታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወጎይታናን ኣምላኽናን ንምዘሎ ንስኻ ፈጠርካዮ ስለ ፍቓድካውን ኮይኑን ተፈጢሩን እዩ እሞ ንስኻ ክብርን ስብሓትን ስልጣንን ንውሳድ በቑዕ ኢኻ እናበሉ ነትን ዘለዓለም ዓለም ሕያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዝፋን ይድርብዩ ኣለዉ ራእይ ዮሃንስ ምዕራፍ 5 ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብውሽጡን ብወፃኢኡን ተጻሒፉ ብ7 ማሕተም እተሓትመ መጽሓፍ ርኤኹ ሓደ ብርቱዕ መልኣኽ ድማ ነዚ መጽሓፍ እዚ ክግንጽሎ ንማሕተሙ እውን ክፈትሖ ዝበቅዕ መን ኣሎ ኢሉ ብርቱዕ ድምፂ ክጭርሕ ከሎ ርኤኽዎ ነቲ መጽሓፍ እቲ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሉን ኣነ ድማ ነቲ መጽሓፍ ዝግንጽሎ ወይስ ዝርእዮ ብቑዕ ሓደ እኳ ስለዘይተረኽበ ብዙሕ በኺኹ ካብቶም ሽማግሌታት ሓደ ድማ
ኣይትብከ እንሆ እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት ነቲ መጽሓፍ ክግምጽሎን ነቲ 7 ማሕተም እውን ክፈትሖን ስዒሩ ኣሎ በለኒ። ኣብ ማእከል እቲ ስፋንን እቶም 4 እንስሳን ኣብ ማእከል እቶም ሽማግሌታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ 7 ቀርንን 7 ዓይንን ኣለዎ። ንሳቶም ከዓ እቶም ናብ ብዘላ ምድሪ ተላእኩ 7 መናፍስቲ ኣምላኽ እዮም። ንሱ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን ተቐመጠ ወሰዶ። ነቲ መጽሓፍ ምስ ወሰዶ ከዓ እቶም 4 እንስሳን እቶም 24 ሽማግሌታትን ነፍሲ ወከፎም መሰንቆን ዕጣን ዝመልአ ጽዋዕ ወርቅን ሒዞም፣ እዚ ድማ ጸሎት እቶም ቅዱሳት እዩ፣ ኣብ ቅድሚ እቲ ገንሸል ተደፍኡ። ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ርኤኹ ድማ ኣብ ዙርያ እቲ ዝፋንን እቶም 4 እንስሳን እቶም ሽማግሌታትን ከዓ ድምፂ ብዙሕ መላእኽቲ ሰማዕኩ። ቁጽሮም ድማ ኣእላፍ ጊዜ ኣእላፍ ኣሻሕ ጊዜ እውን ኣሻሕ እዩ። ዓው ብዝበለ ድምፂ ከዓ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳስን ክወስድ ብቑዕ እዩ በሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ። እቶም 4 እንስሳ ከዓ ኣሜን በሉ። እቶም ሽማግሌታት እውን ፍግም ኢሎም ሰገዱ።